ሰላም ዝኸበርኩም ተኸታተልቲ ቀንዴል፣ ዕለታዊ ዜና ምስግጋር ተጻወትቲ። ክለብ ሪያል ማድሪድ ትፍለጠሉ ፍሉይ ነገር እንተደኣ ሃልዩ፣ ብዘይካ እቲ ካብ ክለባት ኤውሮጳ ብትውንኖ ዋንጫ ኣብ ቅድሚት ትስራዕ ምዃና፣ ካልእ ዓመታዊ ብተፍርዮም ዝኸበሩን ዝበለጹን ጋላክቲኮ እዮም። ናይዚ ዓመት እዚ ንኽፍርም ኣብ መስመር ዘሎ ኸኣ ኬልያን ምባፔ ይበሃል። ወዲ 18 ዓመት ፈረንሳዊ ኣጥቃዓይ ክለብ ሞናኮ። ነቲ ከም ክቡር ዕንቂ ብኹሉ ተሃራፊ ኣጥቃዓይ ንምውናን ገጸ በረኸታ ሒዛ ዳርጋ ዘይቀረበት በዓልቲ ጸጋ እያ ትብል ጋንታ የላን። ገሊአን እውን ከም ዘይሰልጥን እናፈለጣ ምስ ዓበይቲ ክለባት ተወዳደርቲ ከምስላ ጥራይ ሽመን ምስ ተጻዋታይ ዘተሓሓዛ ከም ዘለዋ ይሕመ። ሕጊ ተፈጥሮ ከም ዝምስክሮ ግና ንጉስ ከይተደርዓ ዓጀብቲ ምራቖም ካብ ምንዛዕ ሓሊፎም ዝገብርዎ የብሎምን። ስለ ዝኾነ ከኣ እዩ ሪያል ማድሪድ ብዘይ ውረድ ደይብ ነቲ ተጻዋታይ ዋኒኖም ክገብርዎ ተቐሪቦም ዘለዉ። ኣብ ዝሓለፈ ሳምንታት ክወጽእ ዝቐነየ ሓበሬታ፣ እቲ ተጻዋታይ ናብ ሪያል ማድሪድ ቅድሚ ምኻዱ ሓደ ዓመት ኣብ ክለቡ ሞናኮ ክጸንሕ ምዃኑ እዩ። እንተኾነ ግና ኣብ ሳልስቲ ዝተረኣዩ ምዕባለታት ኩሎም ናብ ሓደ እዮም ዘእንፍቱ። ኬልያን ምባፔ ሎሚ ዓመት ናብ ሪያል ማድሪድ ክፍርም ምዃኑ። ኣብ ማድሪድ ዝመደበራ ናይ ስፖርት መርበብ ሓበሬታ ኣስ ኣብ ዘውጽኣቶ ናይ ትማሊ ምሸት ዕለት 1 ወርሒ 7 2017 ሕታማ፣ ቃና ኣሰልጣኒ ሞናኮ ሌናርዶ ጃርዲን ብዛዕባ እቲ ተጻዋታይ ኣብታ ጋንታ ክዕቅቦ ዘለዎ ተኽእሎ ቃንኡ ከም ዝቐየረ ጽሒፋ። ሌናርዶ ጃርዲን ቅድሚ ሕጂ ብዛዕባ እቲ ተጻዋታይ ኣብ ዝሃቦ ቃለ መጠይቕ፣ ምባፔ ኣብ ዓባይ ክለብ ዝኸደሉ ግዜ ብዙሕ ከም ዘለዎን ሕጂ ዝህወቐሉን የብሉን ዝብል እዩ። ድሒሩ ምስ BTM TV ኣብ ዝሃቦ ቃለ መጠይቕ ግና ቃንኡ ብምቕያር፣ ዓበይቲ ከዋኽብቲ ኣብ ጋንታኻ ክትዕቅቦም ከቢድ እዩ ክብል ተዛሪቡ። ንልኡል ናይ ሞናኮ ከይተረፈ ዘሻቐለ ጉዳይ ምባፔ፣ ነቲ ተጻዋታይ ንምዕቃብ ኣበርቲዕና ንሰርሕ ኣለና። ዝርርብ ቀጻሊ እዩ ዘሎ። ከም እምነተይ እንተኾይኑ ከኣ ምሳና ክቕጽል እዩ። ኣብ ስምምዕ ክንበጽሕ ተስፋ እገብር ክብል ኣልበርቶ ልኡል ናይ ሞናኮ ብምኽንያት ምጅማር ቱር ዲ ፍራንስ ኣብ ዝሃቦ ቃለ መጠይቕ ሓቢሩ። ብተወሳኺ ኣንፈታት ምባፔ ናብ ሪያል ማድሪድ ክፍርም ምዃኑ ከኣ ኣብ ማሕበራዊ መራኸቢታት ክገብሮ ዝቐነየ ምቅያራት እዩ። ንሱ ድማ መጀመርያ ንክለቡ ሞናኮ ካብ ትዊተር ኣካውንቱ ክድምስሶም ከሎ፣ ድሒሩ ድማ ንዝምውልዎ ናይ ካብ ትዊተሩ ደምሲስዎም። እዚ ተግባር እዚ ብተንተንቲ ስፖርት ክረአ ከሎ፣ ናብቶም ብኣዲዳስ ዝምወሉ ሪያል ማድሪድ ምቕያሩ ዘይተርፍ ምዃኑ እዩ። በዚ ኮነ በቲ ግን እቲ ምዕባለታት ጉዳይ ምባፔ ነዚ ዝመስል ኮይኑ፣ እቲ ሓቂ ትፈርዶ ግና መስከረም ዕለት 1 2017 ምስግጋር ተጻወትቲ ምስ ተዓጽወ እዩ። ናይ ኣርሰናል ናይ የማን ተኸላኻላይ ሄክተር በለሪን ናብ ባርሴሎና ክወጽእ ድሉው ከም ዘሎ ስጳኛዊት መርበብ ሓበሬታ ስፖርት ማርካ ጸብጺባ። እቲ ስጳኛዊ ተጻዋታይ ናብ ባርሴሎና ምስጋሩ ከቀላጥፍ ዝመጽእ ሰሙን ምስ ሰበስልጣን ኣርሰናል ተራኺቡ ድሌታቱ ክገልጸሎም እዩ። ዋላ እኳ ኣሰልጣኒ ኣርሰናል ኣርሰን ቨንገር እቲ ተጻዋታይ ንመሸጣ ከም ዘየፍቅደሉ እንተኣጠንቀቐ፣ ባርሴሎና ግና ንመጠንቀቕቱ ዕሽሽ ብምባል ምስቲ ተጻዋታይ ርክብ ጀሚሮም ከም ዘለዉ እቲ መርበብ ሓበሬታ ወሲኹ ጠቒሱ። ሽሕ እኳ ባርሴሎና ታርጌቶም ከይወቕዑ ዝዓርፉ እንተዘይመሰሉ፣ እቲ ተጻዋታይ ምስ ኣርሰናል ከቐጽሎ ዝኽእል ሓደ ነገር ኣሎ። ሄክተር በለሪን ንኣሰልጣኒ ኣርሰን ቨንገር ዘለዎ ክብረትን ምስጋናን እዩ። ኩሉ እዚ ተጻዋታይ በጺሕዎ ዘሎ ክእለትን ደረጃን ኣርሰን ቨንገር ኣብቲ ተጻዋታይ እምነት ብምሕዳር ናይ ቀዳማይ ተሰላፋይ ብዝፈጠረሉ ዕድል እዩ። ኣጥቃዓይ ቸልሲ ዲያጎ ኮስታ እንደገና ናብ ኣትለቲኮ ማድሪድ ምፍራም ከም ዝወደአ ኣስ መርበብ ሓበሬታ ስፖርት ሓቢሩ። ከም ዝፍለጥ ኣትለቲኮ ማድሪድ ትሕቲ 18 ዓመት ዝኾኑ ተጻወትቲ ኣብ ምፍራም ኣብ ዝተኸተለቶ ዘይሕጋውነት ክሳብ ጥሪ 2018 ዝኾነ ተጻዋታይ ከይተፈርም ዝተቐጽዐት ኮይና፣ እቲ ተጻዋታይ ክሳብ ግዜ ዝኣክል ምስታ ክለብ እናሰልጠነ ክጸንሕ ድሉው ከም ዘሎ እዩ እቲ ሓበሬታ። ካብ 120 ጸወታታት 59 ንቸልሲ ዘመዝገበ ዲያጎ ኮስታ ብኣሰልጣኒ ቸልሲ ኣንቶኒዮ ኮንተ ብቴክስት ኣድላይነት ከም ዘይብሉ ዝተሓበረ ኮይኑ፣ ናብ ኣትለቲኮ ማድሪድ ምምላስ እቲ ዝበለጸ ኣማራጺኡ ምዃኑ እዩ ዝግለጽ። ምሻጥ ናይ ኮስታ ድማ ንቸልሲ ነቲ ንክመልስዎ መሪጾምዎ ዘለዉ ሮሜሉ ሉካኩ ቦታ ክገድፈሉ ምዃኑ እዩ ዝሕበር። ኣጥቃዓይ ባየር ለቨርኩዘን ሜክሲካዊ ጃቨር ሄርናንደዝ ብ18 ሚልዮን ዩሮ ካብታ ክለብ ክወጽእ ምዃኑ ተሓቢሩ። ሽሕ እኳ ባየር ለቨርኩዘን ነቲ ተጻዋታይ ክሸጦ ድልየት እንተዘይብላ፣ ደለይቱ ስለ ዝበዝሓ ግና ድሮ ኢዳ ዝሃበት እያ ትመስል ክትብል ማርካ ኣብ ናይ ሎሚ ዕለት 2 ወርሒ 7 2017 ሕታማ ኣስፊራ። ካብተን ቀንዲ ነቲ ተጻዋታይ ዝሓታሉ ዘለዋ ጋንታታት ቶተንሃም፣ ዌስትሃም፣ ማርሴ፣ ሊዮን ይርከብአን። ብመሰረት ናይ ጀርመን ስፖርት ጋዜጣ ቢልድ፣ እቲ ተጻዋታይ ቻምፒየንስ ሊግ ጸወታ ክትህቦ ትኽእል ጋንታ ከም ዝመርጽ፣ ስለዚ ቀዳመይቲ ታርጌት ቶተንሃም ምዃና ጽሒፋ። ጃቨር ሄርናንደዝ ኣብ ናይ ሎሚ ዓመት ስፖርት ቡንደስሊጋ ኣብ 36 ጸወታታት 13 ጎላት ከመዝግብ ዝኸኣለን ኣብ 2015 ካብ ማንቸስተር ዩናይትድ ብ14.7 ሚልዮን ዩሮ ዝተሰጋገረ ሜክሲካዊ ተጻዋታይ እዩ።